በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር ምስኩላትና ይኹን። ስድራ እግዚአብሔር አምላኽና በብዘለናዮ ሰላምን ጥዕናን ፍቅርን ክበና ናይ እግዚአብሔር አምላኽና ሰናይ ቅዱስ ፈቃድ ይኹን። እሽምባር ከም ፈቃድ እግዚአብሔር ሎሚ እንመሃሮ ኃይለ ቃል ብዛዕባ ገብርሄር ክኸውን እዩ። እዚ ኃይለ ቃል እዚ ኣብ ወንጌል ማቴዎስ ምዕራፍ 25 ፍቅዲ 14 ጀሚርካ ዘሎ ኃይለ ቃል እዩ። እግዚአብሔር አምላኽና ንኸዓዩ ነቲ ሓደ 5 ነቲ ሓደ 2 ነቲ ሓደ ሂቡ እግዚአብሔር አምላኽና ከዓዩን ክሰርሑሉን ተጊሆም ረብሓ ከምፅሉ እግዚአብሔር አምላኽ ንኩሎም በብዘለዎም በብክእለቶም ፀጋ ዓዲልዎም። ነቲ ሓደ 5 ዝሃቦ 5 ክፈርን ከሎ ነቲ በዓል 2 ክፈርን ከሎ ተበዓል ሓደ ግን ነታ ዝነበረቶ ቀቢርዋ ከም ዝተመልሰ ወይ ቀቢርዋ ከም ዝፀንሖ ኣብቲ ኃይለ ቃል ርኢና ኣለና። ስለዚ ሎሚ ከም ፈቃድ እግዚአብሔር ብዛዕባ እቲ ሓደ ግዜ ተዋሂብዎ ነቲ ግዜ ብግቡ ዘይምጥቃሙ እግዚአብሔር አምላኽ ዝሃቦ ፀጋ እግዚአብሔር አምላኽ ዝሃቦ ተስፋ ዘንጊዑ ነቲ ዝተዋሃቦ ግዜ ብግቡ ከይተጠቀመ ዝቀበራ ፀጋኡ ዘጥፈአ ብዛዕባኡ ኢና ክንዛረብ። ነዚ ኃይለ ቃል እዚ ከዓ ኣብ መጽሓፈ መክብብ ምዕራፍ 12 ፍቅዲ 7 ከም ዝብለና ስጋ ድማ መሬት ስለዝኾነ ናብ መሬት ከይተመልሰ መንፈስ እውን ናብ ወሃቢኡ አምላኽ ከይተመልሰ በመዓልቲ ንእስነትካ ንፈጣሪኻ ዘክሮ ይብለና። ስለዚ እግዚአብሔር አምላኽ ኣብዚ ግዜ ሂብና ዘሎ ንምስ እግዚአብሔር ክንነብር ደቂ እግዚአብሔር ኮይና ቀጻልነት ንኽህልወና እዩ። ምክንያቱ ልበ አምላክ ዳዊት እንታይ ኢሉ ኣብ መዝሙረ ዳዊት መዝሙር 104 ፍቅዲ 33 ብሂወተይ ከለኹ ንእግዚአብሔር እዝምር ክሳዕ ዘለኹ ንኣምላኸይ ኣመስግን ኢሉ። ስለዚ ኣነ ንስኹምን ዝተዋሃበና ምክሊት በብዘለናዮ ፀጋ ምክሊት ዓዲልና ኢና። ናይ ዝተፈላለየ ፀጋ ክኸውን ይኽእል እዩ። ፀጋና ቀቢርናዮ ፀጋና ካብ እግዚአብሔር አምላኽ ርሒቕና ካብ እግዚአብሔር አምላኽ ተፈሊና ንዘመናት እንነብር ግን ከምዚ ከማይ ብዙሓት ኢና ስድራ እግዚአብሔር። ስለዚ ኣብዚ ሰዓት እዚ ነቲ ዝተቀብረ ፀጋና እንታይ ክንገብረለና ካብቲ ተቀቢርዎ ዘሎ ውፅኢና እግዚአብሔር እንታይ እዩ ዝደሊ እግዚአብሔር አምላኽ ንዓይ ስለምንታይ ፈጢርኒ ከመይ ኢለ ክነብር ዘለኒ መወዳእተይ ከናበይ ዝብል ብግዜ በቲ ዝተዋሃበና ግዜ ተጠቂምና ከነስተውዕሎ ይግባና ስድራ እግዚአብሔር። ቅዱስ ሐዋርያ ጳውሎስ ናብ ሰባ ኤፌሶን ክዛረብ ከሎ እንታይ ኢሉ ኣብ ምዕራፍ 5 ፍቅዲ 14 ስለዚ ከዓ እዩ ብለና አንታ ደቂስካ ዘለኻ ንቓሕሞ ካብ ሙታን ተንስእ ክርስቶስ ከዓ ከብርሃልካ ይብለና። ስለዚ ስድራ እግዚአብሔር ካብቲ ድቃስና ከተንሳእና እንተኮይኑ ሎሚ ግዜና ክንጥቀም ኣለና። ምክንያቱ እግዚአብሔር አምላኽ ግዜ ዝዓደለና ክንረብሓሉ እዩ። ከም ክርስቲያን ግዜ ንዓና ወርቂ እዩ። ብዙሕ ንግዜና ብዝተፈላለየ ምክንያት ክንጥቀመሉ ፀኒሕናን ኣለና ንኸውን። ካብ ሕጂ ኒኖ ግን ግዜና ብግቡ ክንጥቀመሉ ኣለና። ምክንያቱ ዓለም ንሪኢ ኣለና ናበይ ሂወት ትኸይድ ከም ዘላ እንታይ ፍረ ትፈሪ ከም ዘላ። ስለዚ ኣነ ንስኹምን ኣብዛ ብስጋ ዝተመለት ዓለም ኣነ ንስኹም ከመይ ዓይነት ሰባት ኢና ክንከውን ዝግባአና ከመይ ዓይነት ክርስቲያን ኢና ክንከውን ዝግባአና ኣብ ቅድሚ እግዚአብሔር አምላኽና ሎሚ ዝመፅእ እንተዝኸውን ነይሩ ኣነ ንስኹምን ኣብ ቅድሚ እግዚአብሔር ዝተደለና ዶ ንኸውን እንታይ ሒዝና ኮን ቀሪብና ንህሉ። ስለዚ ንግዜና ብግቡ ክንጥቀመሉ እግዚአብሔር አምላኽ ሎሚ ይፅዋዓና ኣሎ። ምክንያቱ ኣብ መጽሓፍ ቅዱስ እንተሪኢና ብግዜ ተጠቂሞም ሂወት ዝረኸቡ ብዙሓት እዮም። እንተሪኢና ሰይጣን ዲያብሎስ ግዜ ብምኽሳሩ እንታይ ክገብር ኮይኑ ናይ ሲኦል መንፀፍ ክኸውን ክኢሉ ኣቦና ኣዳም ግዜ ብምጥቃሙ ብንስሓ ምምላሱ ናብ አምላኽ ምምላሱ ጎይታ ክውሎ ደሉ ክኢሉ። ስድራ እግዚአብሔር ይሁዳ ግዜ ብምጥፍኡ ንጎይታ ብ30 ዲናር ክሸጦ ከሎ ንርኢ። ቅዱስ ሐዋርያ ጴጥሮስ ከዓ ወላ እኳ እንተበደለ እንተኸሓደ ግንከ ግዜ ተጠቂሙ ብንስሓ ናብ እግዚአብሔር ብምምላሱ እንታይ ክኸውን ክኢሉ ናይ መንግስቲ ሰማያት መፍትሕ ክቅበል ክኢሉ። ስድራ እግዚአብሔር እዚ እውን ጥራይ ኣይኮነን። እቲ ብዕለተ ዓርቢ ዝነበረ ናይ ዳክራስን ጢጦስን እቲ ብፀጋም ዝነበረ ግዜ ተጠቂሙ ካብ እግዚአብሔር አምላኽ ክፍለ ናይ ሲኦል መንፀፍ ክኸውን ከሎ ግን እቲ ብየማን ዝነበረ ጢጦስ ከዓ እንታይ ኮይኑ ግዜ ተጠቂሙ እግዚአብሔር አምላኽ ግዜ ተጠቂሙ እንታይ ኮይኑ ግዜ ተጠቂሙ ናይ መንግስቲ ሰማያት ናይ መጀመርያ ዝተኸፈተትሉ ቅድሚቶም ቅዱሳን ኣቦታት እንታይ ኮይኑ ግዜ ተጠቂሙ ሂወት ክረክብ ከሎ ንርኢ። ስለዚ ኣነ ንስኹምን ግዜና ኣብ ምንታይ ይጠፍእ ኣሎ? ግዜና ብምንታይ ይባኸን ኣሎ? ከም ክርስቲያን መጠን እግዚአብሔር አምላኽ ዝደልዮ ስራሓት እግዚአብሔር አምላኽ ሎሚ እንተመፅኡ ኣነን ሂወተይንሲ እንታይ ሒዝና ኣለና እንታይ ኢና ንገብር ዘለና ምስ ስድራና ንኹን ምስ ደቅና ንኹን ኣበየና ህመት ኢና ዘለና ስድራ እግዚአብሔር። ቅዱስ ኣቦና አንጦኒዮስ ክዛረብ እንከሎ እንታይ ኢሉ ኣቦ ናይ መነኮሳት እንታይ ኢሉ ወደየ ክትነብር ከለኻ ነዛ ዕለት እዚኣ ኢልካ ንበር ትማለ ሓሊፋ ሎሚ ግን
ናትካያ ጽባሕ እውን ናትካ ኣይኮነትን ምክንያቱ ጽባሕ ዝመጽእ ዝወልዶ ኣይንፈልጥን ስለሎም ግን እንታይ ግበር ናብ እግዚአብሔር ተመለስ እግዚአብሔር አምላኽ ዝሕጉስ ስራሕ ሰሪሕካ ከዓ እንታይ ግበር ኣብ ቅድሚ እግዚአብሔር ቅቡል ሰብ ንኽትከውን በዛ ዓለት እዚኣ ሎማዓንቲ ተዋሂባትካ ምክንያቱ እንታይና ብግዜ ንእስነትካሲ ፈጣሪኻ ዘክር ስለዚ ንእግዚአብሔር አምላኽ ንዝክሮ ኣብዚ ዕለት እዚ እሞ ስድራ እግዚአብሔር አምላኽ ግዜና ተጠቂምና ነቲ ተቐቢሩ ዘሎ ምክሊትና ኣውፂና ክንረብሓሉ ፍረ ክንፈሪ እግዚአብሔር አምላኽ ከዓ ንዕመንቶም ናይ ብሩኻት ኣቦይ ደቂሉ ብየማኑ ከቆመና እንተኮይኑ ሎሚ ግዜና ክንጥቀመለና እሞ እግዚአብሔር አምላኽ ንግዜና ናይ በረኸት ግዜ ገይሩ ካብቲ ውድቀትና ተንሲኡ ንመንግስቲ ሰማይ ዝበቅዕ ህይወት ክዕድለና ናይ እግዚአብሔር አምላኽና ሰናይ ቅዱስ ፈቃዱ ይኹን ዝመሃረና ዝገሰጸና ልዑለ ባህሪ እግዚአብሔር አምላኽና ክብርን ምስጋናን ንዕይ ይኹኖ ከም ፈቃድ እግዚአብሔር ኣብ ካልእ ግዜ ብካልእ መደብ ክሳብ ንራኸብ በብዘለናዮ ሰላምን ሓድነትን ይዓድለና አሜን